ከይሓረዱ ሓዊ ኣጎዱ። እዚ ብሂል ስለምንታይን ንምንታይን ኮን ተባሂሉ ይኸውን? ልክዕ እዩ፣ ኣብ ሕብረተሰብ ዝገሃድ ፍጻሜታት ገሊኡ ብጽቡቕ ገሊኡ ኸኣ ብሕማቕ ዝግለጽ እዩ። እዚ ከም ኣርእስቲ ተወሲዱ ዘሎ ምስላ ናቱ ፍሉይ መልእኽቲ ወይ መበገሲ ኣለዎ። ምስላ ብምስላ እውን ይግለጽ እዩ። ንኣብነት፣ እዛ ምስላ እዚኣ መርዓዊ ከይሓዛ ዓርኪ ይሕዛ ተባሂላ እውን ክትምሰል ትኽእል እያ። በሉ እንሀልኩም ሓደ ግዜ ኣባጽሕ ናይ ሓደ ዓዲ ተኣኪቦም እናዕለሉ እናተዋዘዩ ከለዉ፣ ሓደ ካብ ዕስልኡ ተፈልዩ ዝተባረረ በጽሒ ዓጋዜን ረኣዩ። ነዚ ዓጋዜን ቀቲሎም ክበልዕዎ ኸኣ ተጓየዩ። ድሕሪ ነዊሕ ምጉያይ፣ እቲ ብራርያ ዓጋዜን ደኺሙ ናብ ሓደ ጸናዕቲ ኣተወ። እቶም ከዛባዝብዎ ዝወዓሉ ኣጓብዝ፣ "ደኺሙ እዩ፣ ናብ ዘብሎ የብሉን" ኢሎም ብዛዕባ ኣብ ቀጻሊ ክገብርዎ ዘለዎም ኣብ ዝርርብ ኣተዉ። ገሊኦም ነውድቆ ክብሉ ከለዉ፣ ገሊኦም ከኣ ሕጂ ኣኺልዎ እዩ፣ ናብ ዝኸዶ የብሉን፣ መጥበሲኡ ዝኸውን ሓዊ ደኣ ንእጎድ በሉ። በዚ ዳሕረዋይ ሓሳብ ተሰማሚዖም ከኣ ዕንጨይቲ ኣራርዮም መጋሪ ሓዊ ኣጎዱ። እቶም ጎምበለ ብዛዕባ እዚ ጉዳይ እዚ ክዛረቡን ሓዊ ክኣጉዱን ከለዉ፣ እቲ ደኺሙ ኣብ ጸናዕቲ ተቐርቂሩ ከሎ ተጸቢሱ ክብላዕ ዝተፈርደ ዓጋዜን ኣዕሪፉ ድኻሙ ስለ ዘቃለለ፣ ብማእከልቶም ኣባጽሕ ጥሒሱ ንበረኽኡ ተዓዘረ። ወዮም ኣጓብዝ ዓዲ ኸኣ ሓዊ ኣጒዶም ስጋ ሃሪፎም ተረፉ ይበሃል። ካብዚ ኸኣ እቲ ከይሓረዱ ሓዊ ኣጎዱ ዝተባህለ ይብልኹም።